ዝሓለፈ ቀዳምን ሰንበትን ሚኒስትሪ ምክልኻል ኣሜሪካ ንናይ ኢራን ናይ ኒኩለር መመንጨዊ ቦታ ደብዲቡ ከም ዘሎ ኣብ ዝተፈላለዩ ማዕከናት ሓበሬታ ሰሚዕና ኣለና። እቲ ወሪዱ ዘሎ ዕንወት ብልክዕ ስለ ዘይተገልጸ ንግዚኡ ገዲፍና፣ ኣብዚ ናይ ሎሚ መደብና ብኸመይ እዛ ነዚ ስርሒት ንምፍጻም ዝተላእኸት ናይ ኣሜሪካ ቦምበር B-2 ስፕሪት ብዘይ ጸገም ኣብ ኢራን በጺሓ ዕላማኣ ሃሪማ ክንድህስስ ኢና። እዛ ከባቢ 2.2 ቢልዮን ዶላር ዝዋግኣ ብኖርዝሮፕ ኮርፖሬሽን ዝተሰርሐት ነፋሪት ብልክዕ ነዚ ዕላማ ዝተሰርሐት እኳ እንተዘይኮነት፣ እቲ ኣንኮ ተኽእሎ ዘለዋ እያ እናተባህለ ግን ይንገር ኣሎ። እስከ ነዛ ቦምበር ነፋሪት እንታይ ፍሉይ ቴክኖሎጂ ዓጢቓ ዘላ ንርአ። ሰላምታ ይረሳዕኹም ዝኸበርኩም ተኸታተልተይ፣ ከመይ ትኾኑ? ኣብ ዘለኹምዎ ሰላም ክትህልዉ እናተመነኹ ናብዚ ናይ ሎሚ መደበይ ከብለኩም። ቅድሚኡ ግን ነዛ ቪድዮ ላይክ ጌርኩም ክትጅምርዋን እቶም ሓደሽቲ ዝኾንኩም ድማ ሳብስክራይብ ጌርኩም ቤተሰበይ ክትኮኑ እናዘኻኸርኩ ሰናይ ምክትታል። ከምዚ ንዕዘቦ ዘለና ውግእ እስራኤልን ኢራንን ብዝበርትዐን ዝሓየለን መልክዑ ዝቕጽል ዘሎ። ብኡ መንጽር ድማ ናብ ሓደገኛ ኩነታት በጺሑ ህይወት ብዙሓት ሰላማውያን ሰባት ይወስድ ኣሎ። እቲ ጠንቂ ናይዚ ኩሉ ድማ ኢራን ኒኩለር ከይትውንን ምግባር እዩ። ከም ዝፍለጥ ነዚ ወራር ቀዲማ ዝጀመረቶ እስራኤል እያ። እዚ ኲናት ብምስምስ ምዕናው ኒኩለር ናይ ኢራን ዝጀመረ እዩ። በዚ ምኽንያት ድማ እስራኤል ኢራን ኒኩለራዊ ኣጽዋር እንድሕር ዓጢቓ ንሃገርና ዝዓበየ ሓደጋ ኢላ እያ ትኣምን። ኣሜሪካ እውን እንተኾነት ኢራን ኒኩለር ከተፍርን ክትዓጥቕን ፈጺማ ኣይደልዮን እያ። እዚ ስለ ዝኾነ ድማ እስራኤል ነቲ ናይ ኢራን መፍረ ኒኩለር ክትድምስስን ክትድብድብን ትፍትን ኣላ። እንተኾነ ግን ጠቕሊላ ክትድምስሶ ኣይከኣለትን። ምኽንያቱ ኢራን እቲ ናይ ኒኩለር መፍረዪ ቤት ምርምር ኣብ ትሕቲ መሬት ክሳብ 90 ሜትሮ ዕምቀት ኣብ ዘለዎ ቦታ እያ ሰሪታቶ ዘላ። ስለዚ ነዚ ትሕቲ መሬት ዝተደኮነ ናይ 90 ሜትሮ ዕምቀት ዘለዎ ቦታ ከፍርስ ዝኽእል ኣጽዋር ዝዓጠቐት እንኮ ኣሜሪካ ጥራይ እያ። እዚ ኣስታት 13,000 ኪሎ ግራም ዝምዘን ድሕሪ ኒኩለር ዝዓበየን ዝበለጸን ኒኩለር ዘይኮነ ቦምብ ክኸውን ከሎ GBU-57 ተባሂሉ ይጽዋዕ። ቀንዲ ዕላምኡ ኣብ ትሕቲ መሬት ንዘለዉ ዕላማታት ጠሊቑ ብምእታው ምድምሳስ ክኸውን ከሎ፣ ትራምፕ እውን ነዚ ቦምብ ተጠቒሙ ነዚ ናይ ኒኩለር መደበር ኢራን ንምድምሳስ ከም ዝተበገሰ ይረአ ኣሎ። ቀጺሉ ዝስዕብ ሕቶ እምበኣር፣ ነዚ ቦምብ ክጸውር ዝኽእል ጀት እንታይ ዓይነት እዩ ዝብል እዩ። እቲ መልሲ ድማ እዛ B-2 ስፕሪት ተባሂላ ኣብዚ ቀረባ እዋን ተቐልቂላ ዘላ ናይ ኣሜሪካ ቦምበር ጀት እያ። እስከ ብዛዕባ እዛ ስውርቲ ወይ ስቴልስ ጀት ዝወጽእ ዘሎ ዘደንቕ ሓበሬታ ንርአ። እዚ ናይ ኢራን ትሕቲ መሬት ዝተሰርሑ ናይ ኒኩለር መደበር ከዕኑ ዝኽእል ተባሂሉ ዘሎ ክሳብ ሕጂ ብግብሪ ዘይወዓለ ኮይኑ፣ ዕላምኡ ኣነጺሩ ክሃርም ዝኽእልን 13,600 ኪሎ ግራም ዝምዘንን ቦምብ እዩ። ነቲ ኣብ ትሕቲ መሬት ዝርከብ ናይ ኢራን መደበር ኒኩለር ፎርዶ ሰንጢቑ ክኣቱ ዝኽእል እንኮ ቦምብ ተባሂሉ ኣሎ። ፎርዶ ዝበሃል መደበር ናይ ኢራን ኒኩለር ኣብ ትሕቲ መሬት ዝተሰርሐ መደበር መመንጨዊ ናይ ኒኩለር እዩ። እዚ 6 ሜትሮ ንውሓት ዘለዎ ቦምብ ብዘይ ዝኾነ ጸገም ብግምት ክሳብ 61 ሜትሮ ናብ ውሽጢ ሰንጢቑ ክኣቱ ከም ዝኽእል ይንገር። ነዚ ቦምብ እዛ B-2 ስፕሪት ወይ ድማ ስቴልዝ ቦምበር ተባሂላ ትፍለጥ ነፋሪት ጥራያ ንኽትጸውር ፕሮግራም ተገይራ ዘላ። እዛ ነፋሪት ብዙሕ ግዜ B-2 እናተባህለት ትጽዋዕ፣ ኣብ ሓይሊ ኣየር ኣሜሪካ ካብ ዘለዋ ኣጽዋር ዝጸራ ነፈርቲ እታ ዝበለጸት ናይ ውግእ ነፋሪት ሓንቲ እያ። ኣፍረይቲ እዛ ነፋሪት ከም ዝብልዎ B-2 ክሳብ 18,000 ኪሎ ግራም ክብደት ክትጸውር ከም ትኽእል ይንገር። ከምኡ ድማ ሓይሊ ኣየር ኣሜሪካ B-2 ጠቕላላ ክብደቶም 27,200 ኪሎ ግራም ዝምዘኑ ቦምባታት ነዚ GB-57 AV ዝበሃል ሓደገኛን ብርቱዕን ቦምብን ጸይራ ብዘይ ጸገም ክትበርር ከም ትኽእል ኣፍሊጡ ኣሎ። እስኪ ብዛዕባ እዛ ናይ ኣሜሪካ ጀት ካብ መሰረቱ እንታይ ትመስል ንዝብል ንርአ። ክንፊ ናይ መብዛሕትአን ዓይነታት ነፈርቲ ቀንዲ ክፋል ነፋሪት ማለት ክልተ ክንፍታት ኣብ ድሕሪት ድማ ሰለስተ ኣረጋጋእቲ ወይ ድማ ስቴብላይዘር ኣለዎ። እቲ ክንፍታት ነታ ነፋሪት ብቐሊሉ ኣብ ኣየር ንኸተንሳፍፍ ክሕግዝዋ እንከለዉ፣ እቶም ኣብረርቲ ነቲ ዝንቀሳቐስ ፍሉስ ናይተን ክንፍታት ናይ ተረጋጋኢ ብመገዲ መቆጻጸሪኦም ይዝውርዎ ማለት እዩ። እቲ መረጋግኢ ድማ ነታ ነፋሪት ኣብ ሰማይ ክብደታን ሚዛናን ሓልያ ብዘይ ጸገም ክትበርር ይሕግዝ። እዚ ክንፊ ናይዛ B-2 ቦምበር ግን ካብዚ ክንዘራበሉ ዝጸናሕና ዓይነት ክንፊ ኣዝዩ ዝተፈለየ እዩ። እዛ ነፋሪት ሓደ ዊጥ ዝበለ ክንፊ ጥራይ ዘለዋ። ዲዛይን ናይ ዝኾነ ክንፊ ነፋሪት ነታ ነፋሪት ኣዝያ ቅልጥፍቲ ንኽትከውን ይሕግዛ። እዚ ቅልጣፈ ድማ ነታ ነፋሪት ነዊሕ ርሕቀት ኣብ ውሽጢ ሓጺር ግዜ ክትሽፍን የኽእላ። እንተኾነ ግን B-2 ቦምበር ኣዝያ ቅልጥፍቲ ነፋሪት ኣይኮነትን። እቲ ዝዓበየ ብልጫ ናይ B-2 ቦምበር ነዊሕ ርሕቀት ናይ ምሽፋን ዓቕማ እዩ። እዛ ነፋሪት ሓንሳብ ነዳዲ ምስ መልአት 6,900 ማይልስ ወይ ድማ 11,000 ኪሎ ሜተር ክትሽፍን ከም ትኽእልን ኣብ ኣየር ከላ ሓንሳብ ነዳዲ መሊኣ ድማ 11,500 ማይልስ ወይ ድማ 18,500 ኪሎ ሜተር ክትሽፍን ትኽእል። እዚ ማለት ድማ በዚ ዘለዋ ዓቕሚ ኣብ ዝኾነ ክፋል ናይዛ ምድሪ ብዘይ ጸገም ክትበጽሕ ትኽእል ማለት እዩ። እቲ ካልኣይን ዘገርምን ነገር ናይ B-2 ኸኣ እቲ ናይ ሞተር ክፋላ እዩ። B-2 ስፕሪት ኣርባዕተ ናይ ጀት ሞተር ክህልዋ እንከሎ ነብሲ ወከፉ 17,300 ፓውንድ ናይ ምድፋእ ሓይሊ ኣለዎ። እዚ ሞተራት እዚ ብተወሳኺ ብኮምፒውተር ተሓጊዙ እዩ ትእዛዛቱ ዘተግብር። እቲ ካልእ ኣዝዩ ወሳኒ ናይዛ ቦምበር ነፋሪት ድማ ካብ ትርኢት ምስዋር እዩ። እቲ ነዚ ውዕል ናይዛ ነፋሪት ተቐቢሉ ዝሰርሐ ትካል፣ እቲ ዝዓበየ ቀንዲ ተልእኾኡ ንB2 ቦምበር ካብ ምርኢት ራዳር ተሰዊራ ትንቀሳቐስ ጌርካ ምስራሕ እዩ ነይሩ። ነዚ ንምዕዋት ድማ እታ ነፋሪት ብዝተፈላለየ መልክዕ ስውርቲ ክትከውን ኣለዋ። እቲ ቀዳማይን ቀንድን ምስ ከባቢኣ ከም ትመሳሰልን ድምፂ ኣልቦ ምዃንን እዩ ነይሩ። እቲ ካልእ ካብ ራዳር ጸላኢ ንኽትክወል ካብ ዝገብርዎ ሓደ ረቋሒ፣ እቲ ባዕላ ተፍርዮ ዘይኮነ ነቲ ዝመጽእ ሓይሊ ኤሌክትሮማግኔቲክ ዓፊንካ ናይ ምሓዝ ክእለታ እዩ። ካልእ ብልጫ ናይዛ ነፋሪት ድማ እቲ ጸፊሕ ቅርጻ እዩ። እዚ ጸፊሕ ቅርጺ ድማ ምስ ጸሊም ሕብሪ ቀለም ኣብ ዝወሃደሉ እዋን ኣብ ጸልማት ንኽትረአ ኣጸጋሚ ይገብራ ማለት እዩ። ኣብ ላዕሊ ተሰቒላ ምስ ሕብሪ ሰማይ ኣብ ትወሃደሉ እዋን እታ ነፋሪት ናበየናይ ኣንፈት ትበርር ከም ዘላ እውን ንምልላይ ኣጸጋሚ ይገብራ። ምኽንያት ናይዚ ድማ B2 ቦምበር ኣዝዩ ትሑት ዝኾነ ኢንፍራረድ ተፍሪ ስለ ዝኾነት እዩ ዝበሃል። እዚ ይኹን ደኣ እምበር እቲ ሽግር ክኸውን ዝኽእል ድምፂ ናይ B2 ቦምበር ዝኾኑ ግዙፋት ሞተራት እዩ። ነዚ ቀንዲ ሽግር ንምፍታሕ ድማ ሞተራት ናይ B2 ኣብ ውሽጢ ነፋሪት ከም ዝቕበር ተገይሩ ኣሎ። እዚ ብምግባር ድማ B2 ቦምበር ትሑት ዝኾነ ድምፂ ከውፅእ ክኢሉ ኣሎ። ኣብ ርእሲኡ ድማ እቲ ሞተራት ነታ ነፋሪት ኢንፍራረድ ንምንካይ ዓቢ ኣስተዋጽኦ ይገብር። እዚ ድማ ነቲ ካብ ሞተራት ዝወጽእ ሙቐት ብምዝሓል ይፍጸም ማለት እዩ። ካብዚ ብተወሳኺ ኣንፈት ናይ መውጽኢ ትኪ ናብ ላዕሊ ብምዃኑ ሲግኒቸር ኢንፍራረድ ናይ ነፋሪት ንምንካይ ናይ ገዛእ ርእሱ ዝኸኣለ ኣስተዋጽኦ ኣለዎ። እቲ ካልእ ዝዓበየ ጥቕሚ ናይዛ ቦምበር ከኣ ካብ ምርኢት ራዳር ምስዋር እዩ። B2 ቦምበር ክልተ ቀንዲ ንገዛእ ርእሳ ካብ ምርኢት ራዳር ዝስውር መከላኸሊታት ኣለዋ። እቲ ቀዳማይ እቲ ነፋሪት ነቲ ዝመጽእ ማዕበል ራዳር ኣፍሪሳ ናብ ካልእ ኣንፈት ከተዘንብሎ ወይ ድማ ክትልውጦ ዘኽእል እዩ። እቲ ቀንዲ ኣካል ናይ B2 ስፕሪት ብዝተፈላለየ ኣቑሑ ዝተሰርሐ ክኸውን ከሎ፣ እዚ ንጥረ ነገር ድማ ንማዕበል ራድዮ ብልዑል ዝበሃል ደረጃ ውሒጡ ከጥፍኦ ይኽእል። እቲ ዝዓበየ ኣስተዋጽኦ ኣብ ምስዋር ካብ ትርኢት ራዳር ዝገብር ቅርጺ ናይ B2 ቦምበር ኮነ ኢልካ ዝተሃንደሰ እዩ። እቲ ማዕበል ራድዮ ካብታ ነፋሪት ተንጸባሪቑ ዝምለስ፣ ልክዕ ከም ብርሃን ካብ መስትያት ተንጸባሪቑ ዝምለስ ዓይነት እዩ። ንኣብነት፣ 90 ዲግሪ ናብ ላዕሊ ደው ዝበለ መስትያት ምስልና ካብ ታሕቲ ስለ ዘንጸባርቕ፣ ርእስና ብመስትያት ክንርኢ ንኽእል። ነቲ መስትያት 45 ዲግሪ እንተጌርናዮ ግን፣ ምስልና ዘይኮነ ሰማይና ንርኢ። እዚ ፍሉይ ቅርጺ ናይ B2 ቦምበር እምበኣር፣ ነቲ ማዕበል ራድዮ ናብ ዘይተሓስበ ኣንፈት ከም ዝዝንብለሉ ብምግባር፣ ናብ መደበር ራዳር ከም ዘይምለስ ይገብሮ ማለት እዩ። እዚ ጥራይ ዘይኮነ፣ ነፍሲ ወከፍ ኣካል ናይዛ ነፋሪት ከርቪ ክኸውን ከሎ፣ እቲ ምኽንያት ድማ ልክዕ ከምዚ ናይ መስትያት ሕጊ ብዝመሳሰል፣ ኣንፈት ማዕበላት ራድዮ ኣብ ምቕያር ዓቢ ኣስተዋጽኦ ኣለዎ። እቲ ካልእ ዓቕሚ ተተኮስቲ ናይ ምጽዓን ፕሮጀክት እዩ። ጥንሰ ሓሳብ ናይ B2 ቦምበር ዝብገሰሉ ቀንዲ ምኽንያት፣ ኣብ እዋን ኲናት ኣብ ሓጺር ግዜ ኒኩለራዊ ቦምብ ናብ ሶቭየት ሕብረት ንምብጻሕ እዩ ነይሩ። ድሕሪ ምፍራስ ሶቭየት ሕብረት ግና፣ ቅዲ ናይ B2 ቦምበር ከም ብሓድሽ ተመሓይሹ ብምቕራብ፣ ምክልኻል ናይ ኣሜሪካ ካብ ዝዓጠቐን ኣዝየን ዘመናውያን ነፈርቲ ሓንቲ ኮይና ኣላ። ካብ ኒኩለር ቦምብ ወጻኢ ድማ ካልኦት ዝተፈላለዩ ተወንጨፍቲ ክትጸውር ትኽእል ኮይና ኣላ። ኣብዚ ሕጂ እዋን ንመመንጨዊ ኒኩለር ኢራን ንምድምሳስ ዝግበር ዘሎ ከይዲ፣ ከምቲ ኣብ ዝተፈላለየ ማዕከናት መራኸቢታት ንሰምዖ ዘለና፣ ነቲ ካብ ኒኩለር ዝተፈለየ GB 57 AB ቦምብ ንምጽዓን ተዳልያ ከም ዘላ ርኢና ኣለና። እዛ ቦምበር ክልተ ዝንቀሳቐስ መወንጨፊ ክህልዋ እንከሎ፣ እቲ ኣብራሪ ድማ ነዚ ብመቆጻጸሪ ዝኸይድ ቦምብ ንምድርባይ ድሉው ኣብ ዝኾነሉ እዋን፣ ነቲ ኣብ ቦርድ ነፋሪት ዘሎ ኮምፒውተር ትእዛዝ የሕልፈሉ። እቲ ኮምፒውተር ድማ ነቲ ማዕጾ ብምኽፋት ናብቲ ዝንቀሳቐስ መወንጨፊ የቕርበሉ እሞ ንታሕቲ ይፍንዎ። እዛ ታርጌት ናይ ምስሓት ተኽእሎኣ ዳርጋ ዜሮ ትበሃል ዘላ ነፋሪት፣ ኣብዚ ኲናት ናይ ኢራን ትገብሮ ዘላ ኣድሚዓ ድያ ኣየድምዐትን ሓቢርና ክንርኢ ኢና። እምበኣርከ ዝኸበርኩም ተኸታተልተይ፣ ብዛዕባ እዛ ብዙሕ ዘይተዘረበላ ናይ ኲናት ነፋሪት ሓፈሻዊ ሓበሬታ ረኺብኩም ክትኮኑ ተስፋ እናገበርኩ፣ ነዛ ቪድዮ እንድሕር ፈቲኹማ ላይክ ብምግባር ክትሕግዙንን፣ እቶም ቤተሰብ ዘይኮንኩም ድማ ሳብስክራይብ ብምግባር ቤተሰበይ ክትኮኑን እናዘኻኸርኩ፣ ብኻልእ መደብ ክሳብ ዝመጸኩም፣ ኣብ ዘለኹምዎ ሰላም።